والصلاة والسلام على رسول الله. ደሓን ንኽትህልዉ በዓል ዓብዪ ተስፋ እየ። ሎሚ ለይቲ መበል 12 ለይቲ ናይ ወርሒ ረመዳን እዩ። ረቢ ይቀበለልና ወይቀበለልኩም ስያምናን ቅያምናን ዱዓናን። ኣሚን። ሎማዓንቲ ትሕዝቶና ብዛዕባ ገለ ገለ ነገራት ኣብ ወርሒ ረመዳን ረቢ ስብሓነሁ ወተዓላ ሩኽሳ ዝሃበና፣ ንምፍጣር ድዩ፣ ንማይ ምስታይ ድዩ፣ ንመገሻ ድዩ፣ ብሕማም ድዩ፣ ብዝኾነ ናቱታት ክንዛረብ ኢና ኢንሻኣላህ። ቀዳማይ ነገር መእተዊ ናይዚ ነገር እዚ ዲነና ዲን ዩስር ከም ምዃኑ፣ ዲን ዩስር ድዩ ወላ ዲን ዑስር ድዩ? መእተዊ ናይዚ ትሕዝቶ ምስ ሼክ መሓመድ ዓብደላ ብሽመይን ብሽምኩን መርሓባ እንዳበልክዎ እንዳመስገንኩዎን ብምምጻኡ የቕርበሉ። ከምኡ እውን ሼክ ኣሕመድ ሰዒድ ኑር ሒሴን ምሳና ኣሎ። ባረከላሁ ፊ ኣሕመድ ሓወይ፣ ዓብይ ሓወይ፣ ዓብይ ቀድረን ወዓብይ ስነን ባረከላሁ ፊሂ መርሓባ ኢሉ ምሳና ኣትዩ ተሳቲፉ። ጀዛሁ ላሁ ኸይረን። እዚ ዓብይ ታሕጓስ ዓብይ ዕድል እዩ ንዓና። اللهم لك الحمد والشكر واجعل لي وزيرا من أهلي هارون أخي اشدد به أزري وأشركه في أمري كي نسبحك كثيرا ونذكرك كثيرا። እምበኣርከስ ክቡራት ሰማዕትና፣ ክቡራት ተዓዘብትና፣ ኣብቲ ትሕዝቶና ክንኣቱ ምስ ሼክ መሓመድ ዓብደላ፣ ዲን ኣልኢስላም ሼክና ከመይ ኢኻ ትሪኦ ብዛዕባ ዩስርን ዑስርን? بسم الله الرحمن الرحيم. الحمد لله رب العالمين، وصلوات الله وتسليماته وتبريكاته على خاتم الأنبياء وسيد المرسلين، نبينا محمد وعلى آله وصحبه أجمعين. ቀዳማይ ነገር ንኩሎም ኣሕዋትናን ኣሓትናን ኣብ ኩሉ ዓለም ዘለዉ፣ السلام عليكم ورحمة الله وبركاته ንብሎም። نسأل الله جل وعلا أن يجعلنا وإياهم من المقبولين. ቀዳማይ ነገር ዲን ኣልኢስላም ረቢ ልዓለሚን ስብሓንሁ ወተዓላ ንሰይድና ሙሓመድ ዓለይሂ ሰላቱ ሰላም ክልእኮም ከሎ፣ ወዚ ኣልቁርኣን ኣልዓዚም ከውርድ ከሎ ስብሓንሁ ወተዓላ፣ እዚ ኩሉ ትሕዝቶ ናይ ቁርኣን ወትሕዝቶ ናይ ኣልሓዲት ኣነበዊ ተሪእናዮ፣ ኩሉ ናብ ረቢ ልዓለሚን ዘቕርብ ከም ምዃኑ እዚ ቀዳማይ ነገር ነረጋግጽ። ማለተይሲ እቲ ትሕዝቶ ወይ እቲ ዒባዳታት ረቢ ልዓለሚን ከሊፍና ዘሎ ንዓና ንኸድክም፣ ንዓና ንኸሸግር፣ ንዓና ክዓግት ኣይኮነን ገይርዎ ዘሎ ስብሓንሁ ወተዓላ። ረቢ ልዓለሚን ናብኡ ከመይ ጌርና ከም ንበጽሕ፣ ናፍቲ ኸይራት ቀሪብዎ ዘሎ ስብሓንሁ ወተዓላ ከመይ ጌርና ከም ንቐርብ፣ እታ ጀና ከመይ ጌርና ከም ንኣትዋ ንዕኡ መንገዲ ገይርልና። ሕጂ እዚ መንገዲ ገይርልና ዘሎ ድማ ከቢድ መንገዲ ኣይኮነን። ያኒ ቀሊል ነገር እዩ። ብቐሊል ክትበጽሖ ትኽእል ኢኻ። ብደይ ሸግር፣ ብደይ ዕንቅፋት። ስለዚ እንድሕር ኣስተውዒልና ኣብ ዝኾነ ዒባዳ ካብዚ ዒባዳት እቲ ረቢ ልዓለሚን ሸሪዕዎ ዘሎ ከከም ክእለትናን ከከም ዓቕምናን ከም ምዃኑ እዚ ኩሉ ኣብ ቁርኣን ዘሎ ንዕኡ ዘረጋግጽ ጉዳይ እዩ። ስለዚ ኣብ ገለ ኣያት እንታይ ኢልና ረቢ ልዓለሚን፣ ما جعل عليكم في الدين من حرج። ሓረጅ ኣይገበረልኩምን፣ ያኒ ከሸግረኩም ኣይኮነን ገይሩልኩም ዘሎ። እዚ ዲን ገይርዎ ዘሎ ዲን ዩስር እዩ። ያኒ ኩሉ ዝኽእሎ እዩ። ሓሚምካ ከለኻ ትኽእሎ ኢኻ፣ ብጥዕናኻ ከለኻ ትኽእሎ ኢኻ፣ እንዳኸድካ ክትኽእሎ ኢኻ፣ ኣብ ስራሕካ ከለኻ ክትኽእሎ ኢኻ፣ ኣብ ዝኾነ ኩነታትካ ከለኻ ትኽእሎ ኢኻ፣ ዘሸግር ኣይኮነን። እንድሕር እዚ ዲን ኣልኢስላም የጸግም ኮይኑ፣ ዝኾነ ሰብ ንረቢ ልዓለሚን ዒባዳ ኣይመካየድን ነይሩ። ግን ይከኣል ስለ ዝኾነ፣ እንዳሰራሕና ከለና ዒባዳ ነካይድ፣ ኣብ ገዛና ከለና ዒባዳ ነካይድ፣ ጥዕና ወላ ክጎድለና ከሎ ዒባዳ ነካይድ፣ ክኸብደና ከሎ ዒባዳ ነካይድ፣ ኣብ ኩሉ ኩነታትና እቲ ዒባዳትና ነካይዶ። ስለዚ እቲ ዒባዳታት ተርኢናዮ ከከምታ ዓቕምኻ ከከምቲ ክእለትኻ እዩ። ኣብ ናይ ሰላት ሕጂ ንምሳሌ ተኣቲና፣ እንታይ እዩ ዝብለካ ሰይድና ሙሓመድ ዓለይሂ ሰላቱ ወሰላም? እንታይ ይብሉና? صل قائما، فإن لم تستطع فقاعدا، فإن لم تستطع فعلى جنب። እዛ ሰላት እዚኣ ግድን ኣይኮነን ጠጠው ኢልካ ክትሰግዳ፣ ንድሕር ጥዕና ዘይብልካ ኮይኑ። ምስ ጥዕናኻ ጠጠው ኢልካ ክትሰግድ ኣለካ፣ እሳ እታ ግብእቲ እሳ፣ ግን ኣይጠዓመካን ኣይከኣልካን፣ ኮፍ ኢልካ ክትሰግዳ ትኽእል ኢኻ። እታ ኮፍ እውን ትጽግመካ ትኸውን፣ ኣይጥዕመካን እዩ ኮፍ ትብል፣ ጥዕና የብልካን። ዋላ እውን ኣብ ዓራትካ ደቂስካ ከለኻ እውን ነቲ ሰላትካ እውን ክትሰግዶ ትኽእል ኢኻ። ሕጂ እዚ እንታይ እዩ ዘርእየካ ዘሎ? እታ ሰላት ክፈርዳ ከሎ ረብል ዓለሚን ስኒ ንኸጸግመካ ኢሉ ይኮነን ገይርዋ ዘሎ። ከከም ክእለትካ። ከከም ክእለትካ። ኣብ ናይ ሓጅ ተኣቲና እንታይ ኢልና ረብል ዓለሚን ስብሓነሁ ወተዓላ? من استطاع إليه سبيلا። سبيلا። ናም። ክእለት ንድሕር ኣለካ ኮይኑ ክትሕጅጅ፣ ክትሓጅጅ። ወሳ እውን ሓንቲ ሻዕ ኣብ ዕድሜኻ። ኣብ ዕድሜኻ፣ ናም። ዓመት ዓመት ኣይኮነን። ስለዚ እቲ ሰሓቢ ሰይድና መሓመድ ዓለይሂ ሰላቱ ወሰላም ምስ ሓተቶም፣ أفي كل عام يا رسول الله؟ ዓመት ዓመት ዲና ንሕጅጅ? ሱቕ ኢሎም ሰይድና መሓመድ ዓለይሂ ሰላም። ካልኣይ ሻዕ ደጊምዋ፣ ሳልሳይ ሻዕ ደጊምዋ፣ لو قلت نعم لوجبت ولما استطعتم። እወ ኢኻ ኣለኻ? እወ ተዝብል ነይረ። እወ ኢለ ነይረ ትኸውን፣ ዓመት ዓመት እዩ ዝግባኣኩም ኢለኩም ተትኸውን፣ ምስ ኮነት ነይራ፣ ዋይ ምኽኣልኩምን። ግን ረብል ዓለሚን እንታይ ገይርዋ? ሓንቲ ሻዕ ኣብ ዕድሜኻ እታ ፈርዲ። ኣልሓምዱሊላህ። እዚኣ እውን እንድሕር ክእለት ኣለካ ኮይኑ። ያ ሰላም። ስለዚ ገሊኡ ሰብ ይገርመካ፣ ንኽሕጅጅ ኢሉ ስኒ ክልቃሕ ይሓስብ፣ ኣብ ጸገም ይኣቱ፣ ኣብ ገለ፣ ላ፣ ረብል ዓለሚን ኣይከለፈካን። ክእለት ንድሕር ኣለካ ኮይኑ ክትሕጅጅ ኢኻ፣ ክእለት ንድሕር የካ፣ ما جعل عليكم في الدين من حرج። ያ ሰላም። ኣዘካት ንድሕር ርኢናዮ፣ ያ ሰላም። እንድሕር ኒሳብ፣ እቲ ዓቐን ዝዓቀኖ ረብል ዓለሚን እንድሕር ዘይብልካ ኮይኑ፣ ዘካት ኣይተውፅእን ኢኻ። ሕጂ ሎማዓንቲ፣ ስብሓንላህ፣ ሎማዓንቲ ድዩ ትማሊ ሓንቲ ሰበይቲ ልኢኻ ሃለይ ኢልሃኒ፣ 10 ገራም ኣለኒ እሞኒ ዘካት ይወጅበኒ ድዩ ኢልሃኒ። ኣላህ። ኢለያ ብንተ ሓላል ኢለያ፣ ገና ኣብቲ ዝብጻሕ ኣይበጻሕክን። 85 ግራም። እዚ ኸማን ገሊኦም ዑለማ እንታይ ኢሎም? እንድሕር ትሽለምዮ ትኾንኪ ግዴታ ኣይኮነን። ጅምሁር ኣልዑለማ እንታይ እዮም ዝብሉ? ግዴታ ኣይኮነን። እዚ ንክታእሽሙ ገንዘብ ክኾነኒ ኢልኪ ንድሕር ኣቐሚጥኪ ደኣልኪ ተውፅእ እምበር ኣየድልይን እዩ ኢሉ። ስለዚ እንታይ ትርኢ ኣለኻ ሕዚ? እንታይ ርእየካ ኣሎ? እቲ ዲን ኣልእስላም ስኒ ዲን ሰልስ፣ ያኒ ዝከኣል ነገር እዩ። ያ ሰላም። ኣብ ዝኾነ ኮይኑ፣ ዓቕምኻ ያ ሰላም። ይከኣለካ እዩ። ወላ እታ ዘካት ምውፃእ እውን ገዛ ርእሳ 2.25 ካብ ሚእቲ እያ። እወ፣ እታ ዘካት እውን ከም ዝብሎ ዘለኻ 10 ካብ ሚእቲ ይበለካ። 97.5 ካብ ሚእቲ ንዓኻ እዩ። ስብሓንላህ። ስብሓንላህ። ስለዚ ኣብ ካልእ ጉዳይ እውን ተሪእናዮ፣ ኣብ ናይ ሕጂ ናይ፣ ኣብ ስያም ኢና ዘለና። ረብል ዓለሚን እቲ ዓቕምና ይፈልጦ ስለ ዝኾነ፣ ألا يعلم من خلق وهو اللطيف الخبير። ንዓና እሱ ስለ ዝፈጠረና፣ እቲ ዓቕምና ይፈልጦ ስለ ዝኾነ፣ እንታይ ኢልና? فمن كان منكم مريضا أو على سفر فعدة من أيام أخر። ናም። እንድሕር ተጸሊእካ ኣሎ ኮይኑ፣ እዚኣ ሕማም ከማን ኣይበለን። እዚኣ ዶ እያ፣ እዚኣ ዶ ኣይበለን። ሕማም ኣለካ ተኾይኑ፣ ክተፍጥር ትኽእል ኢኻ፣ ኣብ ካልእ መዓልቲ ክትቀድዮ ትኽእል ኢኻ። ኣብ መገሻ እንድሕር ኣለኻ ኮንካ መን፣ እቲ መገሻ ጥጡሕ ድዩ፣ ኩርኳሕ ድዩ ኣይበለካን። መገሻ እንድሕር ኣለኻ ኮንካ፣ ከተፍጥር ትኽእል ኢኻ፣ ዳሕራይ ክትቀድዮ። እዚ ኩሉ እንታይ ይርእየና? እኑ ዲን ኣልእስላም ዲን ኣልዩስር፣ ዲን ኣስሁላ። لا يكلف الله لا يكلف الله نفسا إلا وسعها። ስለዚ ዲን ኣልእስላም በጋባቡ ብኩሉ ወገናቱ ተሪእናዮ ዲን ኣልዩስር ደኣሉ እምበሪ ዲን ኣልዑስር ኣይኮነን። ስለዚ ገሊኡ ሰብ ክጽገም ክትሪኦ ከለካ ይገርመካ እዩ። ከመይ ኢልካ ትጽገም ኣለኻ? እቲ ዩስር ንሕደሊኻ ኣብቲ ተዓሊም ረብል ዓለሚን ይብካ ዘሎ ኣብኡ እዩ። ሕጂ ናይ ሰላት ከም ብሓድሽ መዓልት ክንምለስ፣ ረብል ዓለሚን ስብሓነ ወተዓላ ፈርዲ ሰላት ክፈርዳ ከሎ ኣብ ሰይድና መሓመድ ዓለይሂ ሰላም ኣብ ሻውዓይ ሰማይ እዮም ነይሮም። ክንደይ ተፈሪደን? መጀመርታ 50 እያ ተፈሪዳ። ናብ ሰይድና ሙሳ ዓለይሂ ሰላቱ ወሰላም ምስ ወረደ ሰይድና መሓመድ ዓለይሂ ሰላም እንታይ ፈሪድልካ? እንታይ ተካሊፍ ይብካ ኢልዎ። ወላሂ ኢልዎ 50 ሰላት። ላ፣ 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 ላ። ኡመትካ ኣይክእሉን እዮም። ኪድ ናብ ረብል ዓለሚን ኣጓድለለይ ይበሎ፣ ኸፍፈለይ ይበሎ። ከይዶም ተመሊሶም፣ ተመሊሶም። ኣብ መንጎ ሙሳ፣ ኣብ መንጎ ረብል ዓለሚን እንዳተመላለሰ ሰይድና መሓመድ ዓለይሂ ሰላቱ ወሰላም ናበይ ክንደይ ኮይነን? ሓሙሽተ ኮይነን። ሓሙሽተ ግን ክኾና ከለዋ هي خمس في العدد و50 في الميزان። ኣብ ቁጽሪ ሓሙሽተ እየን፣ ግን ኣብ ሚዛን 50 እየን። ያኒ ወከኣነና 50 ሰላት ዘገለ። ቢላሂ ሕጂ እንድሕር ሽወያ እንድሕር ኣስተውዒልና ሲ፣ እዛ ሰላት እዚኣ 50 ተትኸውን፣ ሃል ምኽኣልና ነርና ክንሰግድ? ሕጂ ነዘን ሓሙሽተ ገሊኡ ሰብ ብትህኪት፣ ብምንጽርጻር፣ ብሸለልትነት ምሽ ሰላት የሕልፍ ኣሎ፣ ምሽ ኣለዉ፣ ዘይሰግዱ ኣለዉ። 50 ሰላት ተትኾና ደኣ እንታይ ምገበርና ነርና ማለት እዩ? ኣይምተኻኣልና ነርና። ኣይምተኻኣለን ነይሩ። ግን ረብል ዓለሚን ኸይር ስለ ዝደለየልና ሓሙሽተ ሰላት ገይሩልና፣ እቲ ኣጅረን ግን ክንዲ 50 ገይርዎ ረብል ዓለሚን። ስለዚ ዲን ኣልእስላም ብጠቕላላ ዲን ኣልዩስር ወዲን ኣልዑስር ኣይኮነን። ዲን ኣልዑስር ኣይኮነን። ባረከላሁ ፊኩም። ያ ሰላም ሸኽ መሐመድ፣ ባረከላሁ ፊኩም፣ ጀዛኩም ላሁ ኸይር። ናይዚ ጥዑም ዝኾነ ዘረባ፣ ዋድሕ ዝኾነ ዘረባ ኣስሚዕኩምና። ሕጂ መርሓባ ባክ ነበልና ኣሕመድ ሓወይ። ብዛዕባ ናይ ረቢ ስብሓነ ወተዓላ ኣብ ክቡር ቁርኣኑ ኢልና፣ الذين يتبعون الرسول النبي الأمي الذي يجدونه مكتوبا عندهم في التوراة والإنجيل يأمرهم بالمعروف وينهاهم عن المنكر ويحل لهم الطيبات ويحرم عليهم الخبائث ويضع عنهم إصرهم والأغلال التي كانت عليهم، فالذين آمنوا به وعزروه ونصروه واتبعوا النور الذي أنزل معه أولئك هم المفلحون. ኣብዛ ኣያ እዚኣ ረቢ ስብሓነ ወተዓላ የረጋግጸልና ንሰይድና መሐመድ ሰለላሁ ዐለይሂ ወሰለም እቲ ሓድሽ ዲን ሒዝዎ መጺኡ ዘሎ ብዙሕ ነገራት፣ ብዙሕ ተስሂላት፣ ብዙሕ ጥዕናታት ሒዙ ንደቂ ሰባት ቀሪቡ ከም ዘሎ። እጂ ድማ ንሼክ ኣሕመድ ብዛዕባ ናይ ወርሒ ረመዳን ረቢ ስብሓነ ወተዓላ ኢልና ኣብ ወርሒ ረመዳን يريد الله بكم اليسر ولا يريد بكم العسر። እዚ يريد بكم اليسر ولا يريد بكم العسر ዝብል ብዛዕባ ናይ ጾም ናይ ጥንስቲ፣ ጾም ናይ ሓራስ፣ ጾም ናይ ዓብዪ ሰብኣይ፣ ጾም ናይ ገያሻይ፣ ጾም ናይ ሕሙም ሽወያ ክተብርሁልና፣ ብኡ ድማ ከመይ ገይሩ ረቢ ስብሓነ ወተዓላ ዩስር ከም ዝገበሮ ነዚ ነገር እዚ ምእንትን ክንጥቀም ንሕናን ተዓዘብትናን። ባረከላሁ ፊክ ኣሕመድ ሓወይ። الحمد لله رب العالمين، والصلاة والسلام على أشرف الأنبياء والمرسلين، سيدنا ونبينا محمد النبي الأمي وعلى آله وصحبه أجمعين. መጀመርያ ኩሎም ተዓዘብቲ ቀናት ሰላም ኣብ ሙሉእ ዓለም ዘለዉ ሰላምታ የቕርበሎም። ከምኡ እውን ኣስዒበ ንዓኻ ንብርሃን ሓወይ ክብረት ይሃብካ፣ ጥዕና ይሃብካ ዝሓወይ፣ ኣኽቢርካና ክብረት ረቢ ይሃብካ። ከምኡ እውን ሰላም እብል ኣብ ስቱድዮ ዘሎ ምሳኻ ሼኽ መሓመድ። ባረከ ረብል ዓለሚን ኣብ ክቡር ክታቡ ኢሉ፣ يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون. أياما معدودات، فمن شهد منكم الشهر فليصمه، ومن كان مريضا أو على سفر فعدة من أيام أخر، وعلى الذين يطيقونه فدية طعام مسكين، فمن تطوع خيرا فهو خير له، وأن تصوموا خير لكم لعلكم تتقون. وأن تصوموا خير لكم إن كنتم تعلمون. إن كنتم تعلمون. نعم. شهر رمضان الذي أنزل فيه القرآن هدى للناس وبينات من الهدى والفرقان، فمن شهد منكم الشهر فليصمه، ومن كان مريضا أو على سفر فعدة من أيام أخر، يريد الله بكم اليسر ولا يريد بكم العسر، ولتكملوا العدة ولتكبروا الله على ما هداكم ولعلكم تشكرون. وإذا سألك عبادي عني فإني قريب أجيب دعوة الداع إذا دعان، فليستجيبوا لي وليؤمنوا بي لعلهم يرشدون. ረብ ልዓለሚን ኣብዚ ኣያት እዚ ነጊሩና ብዛዕባ ሶም ዘፍጥሩ፣ ኣብዚ ዝተጠቐሰ ድማ ባይን ዝኾነ ዝሓመመን ዝገየሸን ከፍጥሩ ኢሉ ረብ ልዓለሚን ገሊፅዎ። ኣለዉ ሰባት ድማ ብዘይካ እዚኦም እቶም ገያሽትን እቶም ሕሙማትን الرسول صلى الله عليه وسلم ኣብሪሁልና። ንሳቶም ድማ እቶም ዘፍጠሩ ኣብ ረመዳን መጀመርያ ዝኾነ ሰብ ዝበለቐ፣ ያኒ ሰብኣይ ዝኾነ ክፀውም እዩ ዝግብኦ፣ ሰብኣይ ተኾይኑ ሰበይቲ ዝኾነ ክፀውም ይግብኦ። ፈርዲ ስለ ዝኾነ፣ بني الإسلام على خمس، شهادة أن لا إله إلا الله وأن محمدا رسول الله وإقام الصلاة وإيتاء الزكاة وصوم رمضان وحج البيت الحرام لمن استطاع إليه سبيلا. ሶም ሻህር ረመዳን ፈርድ ስለ ዝኾነ ኩሉ ሰብ ክጾሞ እዩ ዝግባእ። ነገር ግን ረብል ዓለሚን ስብሓንሁ ወተዓላ ኢንሳን ድዒፍ ስለ ዝኾነ ነቶም ዘይክእሉ ከም ዝሓመሙ፣ ከም መገሻ፣ ከምኡ እውን ሽማግለ ዝኾኑ ሰባት ክጾሙ ዘይክእሉ፣ ከምኡ እውን ነፍሲ ጾር ዝኾነ ሰበይቲ ድማ ናይ ኣዴታት ደም ወይ ድማ ሓራስ ወይ ድማ ጥንሲ ሰበይቲ ትፈርህ ወዳ እንድሕር ድዮም ኩሎም ረብል ዓለሚን ንኸፍጥሩ ኣፍቂድሎም እዩ። ንምንታይ እሞ لا يكلف الله نفسا إلا وسعها። ረብል ዓለሚን ስብሓንሁ ወተዓላ ዲን ሰዲዱልና፣ ما أحلى الدين፣ ንሕና ዲን ጽፉፍ እዩ፣ ጽሩይ ጥዑም ዝኾነ ዲን እዩ። ረብል ዓለሚን ከሪም ረሒም እዩ ቢና። والله سبحانه وتعالى ሰይድና መሓመድ ሰለላሁ ዓለይሂ ወሰለም ሰዲዶምልና፣ لقد جاءكم رسول من أنفسكم عزيز عليه ما عنتم حريص عليكم بالمؤمنين رؤوف رحيم. اللهم صل على عبدك ورسولك محمد. ማ ንክልተ፣ ካብ ክልተ ነገር እታ ዝረኸሰት እዮም ረሱል ሰለላሁ ዓለይሂ መሪጾምና። ረሱል ኢሎም ሰለላሁ ዓለይሂ ወሰለም፣ بشروا ولا تنفروا، يسروا ولا تعسروا። ፈረሱል ሰለላሁ ዓለይሂ ወሰለም እተን ዝቐለላ እዩ ንገብረን እዮም ኣዚዞምና። ወረብል ዓለሚን ረሒም ቢና። ካብ ቤቲ ሒዛ ሪኢኹም ኣተረውና፣ እዚኣሲ ናብ ሓዊ ዶ ክተእትዎ ትኽእል ኣይትኽእልን፣ ከመይ ገይራ ወዳ እንድዩ ኢሎም። ኣላህ ጀለ ወዓላ ስብሓነሁ ወተዓላ ኣርሓም ቢና፣ ካብዛ ሰበይቲ እዚኣ ንወዳ ናብ ሓዊ ክተእትዎ ኣርሓም ቢሃ። ስለዚ እዞም ኣሕዋተይ እቶም ክጾሙ ዘይክእሉ ከም ዝበልክዎ መጀመርያ ኣብ መገሻ ዘለዉ፣ ኣብ መገሻ ዘሎ ሰብ ረብል ዓለሚን እንድሕር ደኣ 80 ኪሎ ሜተር ካብ ዓዱ ወፂኡ ሰላት እንድሕር ዘሕፅር ኮይኑ እዚ ከፍጥር ይኽእል እዩ። ግን እንድሕር ደኣ እቲ መገሽኡ ሰዓት ዘይብሉ ኮይኑ ከም ዘሎሚ ዘለናዮ ብጠያራ ገለመታት እንድሕር ደኣ ፅቡቅ እንድሕር ደኣ ሰዓት ዘይብሉ እንተፀመ ፅቡቅ፣ እንተ ኣፍጠረ ድማ ረብል ዓለሚን ሩኽሳ ሂብዎ እዩ። ኣላህ ስብሓነሁ ወተዓላ يحب أن تؤتى رخصه كما يحب أن تؤتى عزائمه። يا سلام. الحديث الثاني يا سلام. ኢሎም ኣላህ ስብሓነሁ ወተዓላ يحب أن تؤتى رخصه كما يكره أن تؤتى معصيته። يا سلام. لذلك، أي نعم، لذلك ሰብ እንድሕር ደኣ መገሻ ኣፍጢሩ ما فيها شيء. ليس البر أن تصوم في السفر. እንተ ጾምካ ጽቡቕ፣ እንተ ዘይጾምካ ድማ ንስኻ እንታይ ትብል? ኩሉ ኸይር እዩ። ካልኣይ ድማ ሕሙም፣ ዝሓመመ ድማ የፍጥር። ንምንታይ? ንኸይጉዳእ። ረብል ዓለሚን ከሪም ረሒም እዩ። ኣየፍጥር፣ ኣብ ዝመጽእ ዘሎ ድሕሪ ረመዳን ድማ ይቐዲ። እቲ ሕማም ድማ እንድሕር ደኣ ቀሊል ሕማም ኮይኑ፣ ከም ያኒ ቀሊል ናይ ርእሲ ሕማም ወይ ከም ናይ ኢንፍሉዌንዛ ሕማም እንድሕር ኣልይዎ ኮይኑ፣ ኣነስ ይኽእል እየ፣ ክጸውም ይኽእል እየ፣ ድሓን ኣነ ግዲ የብለይን እንተኢሉ ይቕጽል፣ ረብል ዓለሚን ድማ ኣጅሩ ኣይክበልኦን እዩ። ላ ኣነስ ኣይክእልን እየ፣ ትዒበ፣ ካልእ ከድህበለይ ወይ ድማ ደካትራ እንድሕር ደኣ ኢሎሞ ክጸውም ኣይትኽእልን ኢኻ፣ እንድሕር ጺምካ ክትጉዳእ ኢኻ እንድሕር ዝብሎም ኮይኖም፣ ረብል ዓለሚን ኣፍቂድሉ እዩ ከፍጥር። ወምስ ዝመጸ ዘሎ ረመዳን ይቐድየን። ከዛሊክ እንድሕር ደኣ ሽማግለ ኮይኑ ወይ ዓባይ ሰበይቲ እንድሕር ኮይነን ጾማ ዘይክእላ፣ እዚኣቶም ድማ ይፍጥሩ፣ ላኪን يطعموا عن كل يوم مسكين. يا سلام. من قوت البلد. أي نعم، يطعموا كل يوم مسكين. وما عندهم قضاء، لأنهم عجائز كبار، ዓበይቲ ሽማግለታት ስለ ዝኾኑ፣ እዚኣቶም መስኪን ሂቡ عن كل يوم. شوف رب العالمين ከመይ رحيم እዩ። كذلك ነፍሲ ጾር እንተኾይና ወይ ናይ ኣዴታታ እንድሕር ኣልይዋ ሰላት ኣይትሰግድን እያ፣ من باب أولى ድማ ጾም ኣይትጸውምን እያ ማለት እዩ። ግን ኣብ ዝመጽእ ዘሎ ግዜ ድሕሪ ረመዳን ትቐዲ፣ ቀዳ ትቐድዮ ማለት እዩ። لا يشترط على طول بعد رمضان، بل هو يعني مفتوح بعدة من أيام أخر جل وعلا سبحانه وتعالى. يا سلام، يا سلام. كذلك ጥንስቲ ዝኾነት ንወደይ ፈሪሄ ወይ المرضع እዚኣ ድማ ከተፍጥር رب العالمين ደሓን እያ ኣፍጢራ ደሓን ምስ ኮነት ትጸውም። وضع عنكم الله سبحانه عن المسافر ووضع عن المرضع والحامل لما الرسول صلى الله عليه وسلم. وما توفيق إلا بالله. اللهم صل على عبدك ورسولك محمد. هذا هو يا شيخ برهان، بارك الله فيك. جزاك الله خير أحمد حوي، ما شاء الله، ما شاء الله، ما شاء الله، بينت ووضحت. شيخ محمد، هناك برضو مسائل نحب يعني ኣጸቢቕና ክነብርህ ንፈቱ ክቡራት ሰማዕትና ተዓዘብትና። ብዛዕባ ገሊኦም ሰባት ኣለዉ፣ ረቢ ስብሓነ ወተዓላ ኣፍቂድሎም ከሎ ከፍጥሩ ብሰበብ ሕማም ኣይንፍጥርን ኢና ኢሎም ይጾሙ። እዚኣቶም ደካትራ እንዳበልዎም ተጠንቀቑ፣ ነብስኹም ትጎድኡ ኣለኹም፣ ጾም ይጎድኣኩም ኣሎ እንዳበልዎም ይጾሙ። ነዚኣቶም ሲ እንታይ ትብሎም? እዚኣ ቁጽሪ 1። ቁጽሪ 2 እውን ጓል ኣንስተይቲ ትጠንስ፣ መሊሳ ኸኣ ትሓርስ። ገና ከይቀደየት እንከላ ወርሒ ረመዳን፣ እቲ ካልኣይ ረመዳን ይመጻ። እንታይ ትግበር እዚኣ? هل حكمها حكم ዓቢ ሰብኣይ ድዩ? ጥራይ ብልዒ ኣብላ ተብል ወላ ቀዳ ኣለዋ? ገሊኡ ሰብ ድማ ከምዚ ሕጂ ኣሕመድ ሓወይ ዝበሎ ኣብ መገሻ ክተፍጥር ጃኢዝ እዩ። ወላኪን መገሻ ነዊሕ፣ መገሻ ሙህሊክ እንከሎ፣ ላ ኣነ ክጸውም እየ ይብለካ። ኣታ ሰብኣይ ግደፍ። إن الله يحب أن تؤتى رخصه كما يكره أن تؤتى معاصيه ትብሎ፣ ላ ይብለካ፣ ኣነ እብል እየ። ነዞም ሰለስተ እዚኣቶም እንታይ ምኽሪ ትህብ ሸኽ መሓመድ ዓብደላ? ባረከላሁ ፊኩም። ቀዳማይ ነገር፣ ኣብታ ሓውና ሸኽ ኣሕመድ ዝጠቐሳ ኣብ ናይ ጓል ኣንስተይቲ ናይ ኣዴታት ክመጻ ከሎ፣ ኡም ልሙእሚኒን ዓኢሻ ረዲየላሁ ዓንሃ ምስ ተሓተተት ብዛዕባ ናይ ጾም ወብዛዕባ ናይ ሰላት እንታይ ኢላ? كنا نؤمر بقضاء الصوم ولا نؤمر بقضاء الصلاة። ንጾም ንኽንቀዲ ንእዘዝ ኔርና፣ ግን ሰላት ክንቀዲ ኣይተኣዘዝናን። ሕጂ እንታይ እዩ ዘርእየካ? እቲ ዲን ልእስላም ሓቂ ዲን ዩስር ከም ምዃኑ። ንምንታይ ተበልና? እቲ ጾም ኣብ ዓመት ሓንቲ ወርሒ እያ። ተነውሐት ወርሒ እያ፣ ተወሓደት ድማ ካብ ወርሒ ዝወሓደት እያ ማለት እዩ። ላኪን እቲ ወርሒ ናይ ኣዴታት ግን ግን እቲ ሰላት ግን ተደጋጋሚ መዓልታዊ ስለ ዝኾነ፣ እንድሕር ሕጂ ዝሓለፈ ሓሊፍዋ ክትቀዲ እንድሕር ኮይና፣ ያ ኣላህ። ኣብ መሸቃ ክትኣቱ እያ። ወረገ ክኣትዋ እቲ ሓደ፣ ክኣልኮ እቲ እወ፣ ክትኣታተዋ እዩ፣ ክትሓወሳ እዩ። ተሓወሳ እዩ፣ ሕሳባት ክተብል፣ ናይ ወርሒ ክንድዚ ክንድዚ ኣለዋኒ፣ ናይ ወርሒ ስብሓንላህ። ክንድዚ ክንድዚ ኣለዋኒ እንዳበለት ኣብ ክንደይ ባህደላ ክትኣቱ እያ። ስለዚ ርኢኻ እቲ ራሕማ ናይ ረቢ ልዓለሚን፣ ኣላሁ ኣክበር። እቲ ናይ ጓል ኣንስተይቲ ሕምቀት ዘለዋ ሪኡ፣ እቲ ሰላት ኣይትቕደይዮ፣ እታ ጾም ግን ክትቀድያ ኣለኪ ኢልዋ። እዚ ሓደ ወገን ማለት እዩ። ኣላሁ ኣክበር። ስለዚ ብሓቂ ما جعل عليكم في الدين من حرج፣ ዲን ልእስላም ዲን ልዩስር እዩ። ብዛዕባ ናይታ ሕቶ ዝሓተትካያ፣ ብዛዕባ ናይቲ ጥዕና ዘይብሉ ሰብ፣ ኣይዋ። ጥዕና ዘይብሉ ከሎ፣ ከቢድ ሕማም ከለዎ፣ ክጸውም ዘይክእል ከሎ፣ እቶም ሓካይም ኣይትጹም፣ እንድሕር ጼምካ ናብ ሓደ ሓደጋ ከውድቐካ እዩ፣ ናብ ሓደ ሕማቕ ተኣሽሞ፣ ላ ኣነ ክጾም ኢለ ተዓናኒዱ ይጸውም። ሕጂ ስብሓንላህ፣ ያኒ ንሕና ይምኪን እንድሕር ረቢ ልዓለሚን ዋላ ከምዚ ኢልካ ከለኻ ጾም ተትብለና ስኒ ምንጸርጸርና ኔርና መስለኒ። ንምንታይ ከምዚ ገይሩ የብለና ኢልና ምኪን ምስ ተሓሳሰብና። ላኪን ረብል ዓለሚን ረሒም ስለ ዝኾነ እቲ ሕማም ከማን ግልፂ ዘይብሉ ሕማም እዩ። ግልፂ ዘይብሉ ሕማም ማለት ሲ ከቢድ ድዩ ፈኩስ ኣይበለናን። ሕማም ኣለካ ኮይኑ ክተፍጥር ትኽእል ኢኻ። እዋ። ዝኾነ ኮይኑ። ፈማ ባለክ እቲ ሕማም ናብ ከቢድ ጉዳይ ከብፅሓካ እዩ። ያኒ ሳዕቤን ከፈጥረልካ እዩ እንዳበሉኻ ከለዉ ከቢርካ ክትፀውም እዚ ዓብ ጌጋ እዩ። ረቢ ልዓለሚን እንታይ ይብለና? "ولا تلقوا بأيديكم إلى التهلكة." ويقول الله سبحانه وتعالى: "ولا تقتلوا أنفسكم إن الله كان بكم رحيما." ናም። ስለዚ በታ ተቢልናያ ዘለና፣ ተኣዚዝናያ ዘለና ብኣጌርና ንድሕር ደይ ንኽእል ኮይንና ከነፍጠር ኣለና። ንግዚኡ ተኮይኑ ድሓን ድሸግር ኣይኮነን፣ ክትቀድዮ ኢኻ ተብሎ ኢኻ። ላኪን ቀጻሊ ተኮይኑ እዚ እንዲኣኑ ኣብ መጨረሽታ ናብ ሞት ከብፅሓካ እዩ። ረቢ ልዓለሚን ማሊክ ነፍስኻ ክትቀትል ኣይድል። ንምንታይ ረቢ ልዓለሚን እንድሕር ብምሕር ጥምየት፣ እንድሕር ጥምየት በርቲዕካ ናብ ሞት ንድሕር ቀሪብካ ንምንታይ ስጋ ሙቲ ኣፍቂድልካ ክትበልዕ ኣፍቂድልካ? ንምንታይ ስጋ ሓሸማ ክትበልዕ ኣፍቂድልካ? ንምንታይ ኣብ ፅምኣት ናብ ሞት ዘብፅሕ ድሕር በፂሕካ ዋላ መስተ ስተይ ኢልካ? ንምንታይ ከምኡ ኢልካ? ምእንቲ እንታ ሩሕ ከይተብል ምእንታን እታ ትንፋስካ ከይትመልቕ ምእንታን። እዋ። ስለዚ ኣብዚ ጉዳይ እዚ ድማኒ ናይ ናቱ ጉዳይ ናብኡ የቐርብ ስለ ዝኾነ ኣብዚ እውን መርሓባ ኢልና ነቲ ትእዛዝ መፂእና ዘሎ ክንቅበሎ ኣለና። ሊኣኑ እዚ ራሕማ ናይ ረቢ ልዓለሚን፣ ራሕማ ናይ ረቢ ልዓለሚን ኣይቅበሎን ክትብሎ ክትነፅግ ራሕማ ረቢ ልዓለሚን። እቲ ራሕማ ኣብ ጾም ናይ ጾምካ ጥራሕ ኣይኮነን። ኣብቲ ንዕኡ ዘብል፣ ያኒ ነቲ ሕማምካ ዘግድድ ንዕኡ ካይግድደልካ እቲ ጾም ኢልካ ንምግዳፍ እውን እዚ ራሕማ ናይ ረቢ ልዓለሚን። ስለዚ ክትቅበሎ ኣለካ ማለት እዩ። እታ ካልአይቲ እንታይ ኢልካያ? እታ ካልአይቲ ከዓ ጓል ኣንስተይቲ ትጠንስ፣ ትሓርስ፣ እዎ፣ ትጠንስ፣ ትሓርስ። ደቂ ኣንስትዮ ገሊአን ኣለዋ። ደቂ ኣንስትዮ ተደጋገመ ጥንስን ሕርስን ይኾነን። እዎ። ያኒ ሕጂ ኣብዛ ወርሒ እዚኣ ይምኪን ኣብ መጀመርታ ሓሪሳ ወይ ኣብቲ መጨረሻ ጥንሲ ነይራ ክትፀውም ኣይከኣለትን ኣፍጢራ። ሕጂ ንዕኡ ወዲኣ ድሕሪ ረመዳን ኣቢላ፣ ያኒ ሓሪሳ ወይ ኣብ ረመዳን ሓሪሳ እንታይ ትኸውን? ከተጥቡ ቢላ ግዜ ይወስደላ ምሽ? ኣጋጣሚ ድማ ኣብቲ መጨረሻ ስብሓንላህ ድማ ትጠንስ። ነቲ ተኣሽሙ ካይወደአት ካየጀመረት ኮላ ከም ብሓድሽ ጥንሲ የርክባ። ከምኡ ኢላ ድማ ሓሪሳ እዚ ደሸግር ኣይኮነን። ኣብቲ ግዜ ትንፋስ ትረኽበሉ ናይቲ ዝሓለፋ ተኣሽሙ መዓልትታት ንዕኡ ክተብሎ ኣለዋ። ወላ ካልኣይ ረመዳን ክትቀድዮ ኣለዋ። ተመፂዋ ሲ ከመይ ትኾን እኮ እዩ ዘሎ ዘረባ። ወላ ካልኣይ ረመዳን ተመፂዋ፣ ካልኣይ ረመዳን ተመፂዋ ክትፍጥር እያ። ጠብዓን ድሕር ኣብ ተኣሽሙላ ኮይና፣ ኣብ ጥንስን ኣብ ሕርስን ኣላ ኮይና ከቢድዋ፣ ከምታ ልክዕ ናይታ መጀመርታ ኮይና ከተፍጥር እያ። እዋ፣ ኣብቲ ራሲ እንድሕር ቀዳ ዘይጣዕማ ኮይኑ ካል ሕክምሃ ከምቲ ሕክም ሼክ ኣልከቢር ትኸውን ዶ ትጥዕም? ተኣሽሙ? እዚ ከምኡ ክትብሎ ይትኽእልኒ ኢኻ። ሊኣኑ እዚ ጥንስን ሕርስን ጠጠው ክብል ይኽእል እዩ። ከፋርግ ይኽእል እዩ። ምእንትን እቲ ተኣሽማ ከተርክበሉ። ሊኣኑ እቲ ናይቲ ደይሓዊ ሕማም ክትብሎ ኣይትኽእልን ኢኻ። ሪኢኻ ኣለኻ? ሊኣኑ ፊ ዮም ምን ኣልኣያም ተኣሽሙ ከብል ጠጠው፣ ወኢን ካን ክበዝሓ እዩ እቲ ተኣሽሙ እቲ መዓልትታት፣ ግን ፊ ዮም ምን ኣልኣያም ተኣሽሙ ክገብሩሉ ይኽእሉ እዮም፣ መንገዲ ክገብሩሉ ይኽእሉ እዮም፣ ምእንትን እቲ ደለዋ ጾም ክትፀውም ምእንታን። ጠይብ፣ ኸይር፣ ኢንሻኣላህ። ኣነ ከምዚ ተኣሽሙ ዝሰማዕኩ መሲልኒ። ዑለማ እንድሕር ደኣኒ ካልኣይ ረመዳን ኣትይዋ ደይክእል ተረኣ ተኮይናሲ፣ ካልኣይ ረመዳን ኣትይዋ፣ እሞ ከኣኒ በርዱ መጠንሲ መጻ እንተ ደኣ ኮይኑ፣ ብሃዚ ልሓላ ሕክምሃ ሕክመ ሻይብ ልከቢር ኢሎም። ዓላ ኩሊ ሓል፣ ኢንሻኣላህ፣ ጸቢቕና ነጽንዓ ንሪኣ። ጠይብ። ጠይብ፣ ካልኣይቲ ድማ፣ ሳልሰይቲ ከኣ፣ እዞም መገሻ ድገሹ፣ ለይሰ ምን ልብር ኣስያም ፊ ሰፈር ኢሉ ሸኽ ኣሕመድ ኣዘኻኺርና። ነዊሕ መንገዲ ይገሹ ወይ ንዑምራ ንሓጅ ኢሎም ይጾሙ፣ እሞ ኸዓ ክሳዕ ኣብ ሃላክ ዝበጽሑ ኣለዉ ገሊኦም። ያዕኒ ይደኽሙ የብሉ። ፈዚ ሲ እንታይ ትብሎም እዚኣቶም? ንምንታይ ሲ ደይተፍጥሩ? ልካ ትልካዮም ሲ የብሉ ካብ ለካ። እወ፣ እዚ እንታይ ይመስለካ? እቲ ሰብ ሊልኣሰፍ እቲ ተኣሽሙ ኣገባብ ናይቲ ሸሪዓ ክፈልጦ ስለ ዘይከኣለ ከምዚ ሓቦ ገይሩ ወስዶ። ኣነ ደሓን እየ፣ ክጽመም ክእል እየ፣ ክቃለስ ክእል እየ፣ ክጸውም ኣለኒ ይብለካ። እወ፣ እቲ ምፍጣርካ ካብቲ ምጻምካ ይሓይሽ ከም ምዃኑ ክትርዳእ ኣለካ። ሊኣኑ እንድሕር ኣብዚ ኩሉ መንገዲ እንድሕር እቲ ጾም እንድሕር ኣቢልካ፣ ያኒ በርቲዕካ ወኣሕቢቕካ፣ ሕማቕ ስምዒት እዩ ኣብ ልብኻ ዝገድፈልካ። ግን በቲ ረብል ዓለሚን ዝሃበካ ስኒ መርሓባ ኢልካ ተቐቢልካ ከተፍጥር ኣለኻ። ወኸን ንምንታይ ክኸውን እዩ? ያኒ ሓደ መዓልቲ፣ ክልተ መዓልቲ፣ ሰለስተ መዓልቲ ደሸግር ኣይኮነን። ዳሕራይ ክተርክበሉ ትኽእል ኢኻ። ከምዚ እንታይ ኮይኑ ስምዖ ሰብ? ከምዚ ጉድለት ኮይኑ ስምዖ። ኣነ ስኒ ኣብ ረመዳን እንዳረኣኹ እንዳሰማዕኩ ከፍጥር፣ ኒሕ ሒዝዎም። እዚ ድማ ብገዛእ ርእሱ ላ። ዳእመን ንሕና እንታይ ክንኮን ኣለና? እቲ ተኣዛዝ ክመጽእ ከሎ ረብል ዓለሚን ክእለት ክህሉ ከሎ ክንፍጽም ኣለና። እቲ ምኽንያት ክርከብ ከሎ ድማኒ በቲ ረብል ዓለሚን ራሕማ ዝሃበና ድማኒ ብኡ ተቐቢልና፣ ብኡ ሰዋእን ናይ ሰላት ኮይኑ፣ ናይ ጾም ኮይኑ፣ ናይ ካልእ ኮይኑ ተቐቢልና፣ ዕርፍቲ ክንወስድ ኣለና። ሊኣኑ ረብል ዓለሚን ንዕኡ ይጠቕመና፣ ንዕኡ ይኾነና ኢሉ ስለ ዝገበረልና ማለት እዩ። ተማም። ስለዚ ንሕና ንዓቶም እንታይ ኢና ንብሎም? ወላ ሓንቲ ሽግር የለን፣ ነፍጥር ኣብዚ ከምዚ ኣመሰል። ድሓን መገሻ ንሕር ሓፂር ኮይኑ ክፀውም የተልካ ደሸግር ኣይኮነን። ግን ነዊሕ መንገዲ ክኸውን ከሎ ላ ኣፍጢርካ፣ ምቕዳይ ይሓይሽ። ወላሁ ልሙስተዓን። ባረከላሁ ፊክ ኣሕመድ ሓወይ። ባረከላሁ ፊክ። ብዛዕባ ናይ ጾም ክንፀውም ከለና ካብ ድሕሪ ፈጅሪ ኣትሒዝና ክሳብ መቕሪብ ገለ ገለ ኣሎ ረቢ ዝሸርዓልና ሩኽሳ ንዓና ክኾነና ዶ ወላ የለን? ንምሳሌ ገሊኡ ሰባት ሕጂ ምስ በዓልቲ ቤቱ ስጋዊ ርክብ ገይሩ ዳሕራይ ቅድሚ ፈጅሪ ኣትዎ ነብሱ ከይተሓፀበ። ሕጂ እዚኣሲ ብጣዕሚ ይሽገሩ። ወላሂ ያኒ ተፃዊትና ቅድሚ ፈጅሪ፣ ላኪን ነብስና ድሕሪ ፈጅሪ ኢና ተሓፂብና ይብሉ። ኣብዚኣ ሩኽሳ ዘሎ። ካልኣይ ደካ ሰብ ድማ፣ ፈጅሪ ገይና እዩ ዘሎ ኢሉ ይበልዕ ይሰቲ። ዳሕራይ ርኢ ተበለ ወይ ፈጅሪ ወፂኡ። ኣብዚ ኸ እንታይ ትብል? ሳልሳይ ድማ ገሊኡ ሰባት ድማ፣ ይሓትት ብዛዕባ ናይ ማዕጁን ኣስናን፣ ብዛዕባ ናይ በኻኽ፣ ቀጥራ ናይ ዓይኒ፣ ቀጥራ ናይ ኣንፍ፣ ከምዚ ዓይነታት፣ ብዙሕ ሕቶ ኣሎ። ገሊኡ፣ ፍዕላን ኣብ ነፍሲ ሓይሊ ዝህብ ከም መርፍእ ናይ ወሪድ፣ ገሊኡ ድማ ኣሎ፣ ወላ ብልዒ ኣይኮነ፣ ወላ ቪታሚን ኣይኮነ፣ ወላ ተኣሽሙ ኮነ፣ ጥራይ ከሎ ፎሲ፣ ወላኪን ኣይበልዕዎን እዮም። ጥራይ ብደገ የፍስስሉ። እዚ እንታይ እዩ ሕክምሁ? ወሃከዛ ድማ ክሳዕ ተፍጥር እዋን፣ ገሊኡ ሰብ ድማ፣ እታ እዋን እዝነላ ፈጅርሲ፣ ቅድሚ ኣዛን ኩባያ ሒዘሲ ተሰተኹ ማይሲ ከመይ ይኸውን እቲ ሕክሙ? ኣብዚታት ሩኽሳ ደሎ ኢሉ ይሓቱ። እዚኣ ክሳዕ ካብ ፈጅሪ ክሳዕ መቕሪብ ሩኽሳታት ተልዩሲ ያሬት ተብርሃና ኣሼኽ ኣሕመድ ሰዒድ ኑር ሑሴን ዓዲ ቆራይ። الحمد لله رب العالمين. اللهم صل على عبدك ورسولك محمد. ንስኻ ዝበልካዮ ብዛዕባ ናይ ምስ ሓላልካ ጌርካ ምስ ሰበይትኻ እሞ ድሕሪ ፈጅሪ ሕፀብ ወይ ድማ ኣይተሓፀብኩን ዝብል እንተኮይኑ፣ እዚ ኢንሻኣላህ ማ ፊ ሸይ፣ ሊኣኑ ቅድሚ ፈጅሪ እቲ ሓላሉ ስለ ዝገበረ ድሕሪ ፈጅሪ ተሓፂቡ ናብ ሰላቱ እንተኸደ ግዲ ወላ ሓንቲ የብሉን ማለት እዩ። ኢንሻኣላህ የሲር፣ ሊኣኑ እቲ ሓራም ዝኾነ ባዕድ ኣዛን እዩ፣ ላኪን ድሕሪ ኣዛን ክሕፀብ ይኽእል እዩ። ከምኡ እውን ከምቲ ንስኻ ዝበልካዮ ናይ ምስታይን ምብላዕን ካብ መጀመርያ ሰላት ኣልፈጅር ስጋብ መግሪብ ክልኩል እዩ። ነገር ግን ኣብ ኣዛን ኣልፈጅር ኩባያ ሒዛ ክጸንሕ ገለ እንተበለ፣ እዚ ቅድሚ ሰላት፣ ቅድሚ ኣዛን ተሰተየ ዝበለጸ ይኸውን። ግን ምናልባት እታ ኩባያ ኣብ ኣፉ እንድሕር ጸኒሓ፣ እንድሕር ደኣ ኣዚኑ፣ ያኒ ኢንሻኣላህ ባዕድ ዑለማ ይብሉ፣ ይሰቲ፣ ንምንታይ ኣብ ኢዱ ኣብ ኣፉ ዘላ። እዚ ከዓ ምጥንቃቕ ኣድልዮ እዩ። ንምንታይ? ብዙሕ ግዜ ስለ ዘለና በይነ ፈጀር ወልመግሪብ እቲ ሰብ ተገዲሱ ቅድሚ ኣዛን ኩሉ ነገር ዝድልዮ ክገብር ኣለዎ። ነገር ግን እንድሕር ዳ እቲ ነገር ኣብ ጸቢብ ነገር እንድሕር በፂሑ ከም ዝበልካዮ ኢንሻ ኣላህ ኣብ ኢዱ እንተላ ሰቲ። ብዛዕባ ንምንታይ ኣኽልካ እንተ ካልኣይ ተዝበካኒ ብዛዕባ ናይ ብዛዕባ ገሊኡ ሰባት ከዓ ዘይፍጥር ነገር ይፍጥር ኢሉ ብዙሕ የብል። መሰለን፣ ማዕጁን ኣስናን ኣብ ኣፉ እንድሕር ዘይኣተወ እዋ። እንታይ ሕክሙ? እዋ። እዋ። ማዕጁን ኣስናን ዑለማ ዝበልዎ ጀዛሁም ላህ ኸይር ኣይፍጥርን እዩ ብሸርጢ ከይኣትወካ ጥፍጣፍ ናብ ጎረሮኻ። ከምኡ እውን ቀጥራ ኣብ ክልተ እዩ ዝምቀል። ቀጥራ ብፍንጫን ብኣፍን ዝኣቱ እዚ የፍጥር ኢሎም። ብእዝንን ብዓይንን ቀጥራ ግን ኣየፍጥርን ኢሎም። ከምኡ እውን ያኒ መድሃኒት ዝወስድ ኣፉ የፍጥር እዩ። እንታይ ደኣ፣ ምናልባት ኢብራ እንድሕር ዝወስድ ኮይኑ ሙቐዝያ ትፍጥር እያ። ኣማ ኢብራ ዓድያ ኣይትፍጥርን እያ። ወከዛሊክ ታኻ ትብሎ እዚ፣ اللهم صل على محمد ድሁን ክሬማት ወዲ ክሬማት እዚ ኣይፍጥርን እዩ። ወእዚ ብዙሕ ሰብ ዝጥይቐሉ እዩ። ከምኡ እውን ሕጃማ እንተተገደፈ ሓይሽ። ብዙሕ ሰብ ኣነ ተሓጂመስ ከመይ ክገብር ኣፍዘል ተገደፈ ሓይሽ ድሕሪ ረመዳን ትሕጀም። ከምኡ እውን ተበሩዕ ብደም፣ ተበሩዕ ብደም ድሕሪ ብዙሕ ኮይኑ ይፍጥር እዩ። ቁሩብ ተኮይኑ ናይ ታሕሊል ናይ ገለ ኣይፍጥርን እዩ። ፈዚታት እዚ ያኒ ረብል ዓለሚን ወማ ጀዓለ ዓለይኩም ፊ ዲን ምን ሓረጅ። ከዛሊክ ከም ንስኻ ዝበልካዮ፣ ኣላህ ስብሓነሁ ወተዓላ ተጀወዘ ዓን ኡመቲ ሙሓመድ ኣልኸጣእ ወንስያን። ረሲዑ ዝበልዐ፣ ረሲዑ ዝሰተየ፣ ኢነማ ኣጥዓመሁ ኣላህ ወሰቃሁ። ረብል ዓለሚን እዩ ኣብሊዕዎ። ፈንድሕር ተዘኪሩ ይከምል ሶሙ ዓዲ። ንምንታይ እሞ ብዘይ ፍቓዱ ስለ ዝኾነ። ከዛሊክ ከምታ ንስኻ ዝበልካያ፣ በሊዑ ሰትዩስ ግልጽ ተበለስ፣ ዋ፣ በሪሁ እንዲ ደኣ እታ ኣይፈለጥኩን እንዲ ደኣ እንተበለ፣ ከም ዝበልኩኻ፣ إن الله سبحانه وتعالى تجاوز عن أمته الخطأ والنسيان ويكمل صومه إن شاء الله. الله سبحانه وتعالى رحيم بنا. الله سبحانه وتعالى يحبنا، ولذلك أنزل علينا القرآن، أنزل علينا هذا الصوم، لأن نتقي الله، نتقي الله تعالى لعلكم تتقون، لعلكم تصومون، لعلكم تشكرون الله. وإذا صمنا وشكرنا الله رب العالمين يتنعنا الجائزة الكبرى والحسنات وكل رب العالمين يهبنا. እዞም ኣሕዋተይ፣ ኩሉ ነገር ናብ ነብስና ዝሕኸኸና ዘጠራጥረና ንገድፎ። هي أيام معدودات، أيام معدودات፣ መዓልትታት እየን ክኸዳ እየን። ስለዚ እንዳተገደስና እንዳበርታዕና ኩሉ ዓመል ሳልሕ እንዳገበርና ኩሉ ዘፍጥር እንዳረሓቕና ንሕና ረብል ዓለሚን ይቀበለልና። ከምዚ ጌርና ንሶምና ክንጭርሾ ኣለና። اللهم صل على عبدك ورسولك محمد. جزاك الله خير أحمد حوي، بارك الله فيك. الشيخ محمد عبد الله، يعني ኣሕመድ ሓወይ፣ ውድሓልና ጸኒሑ ብዛዕባ ናይ ሩኻስ ዘሎ ኣብ ማእከል ጾም፣ ክንደይ ነገራት ኣሎ። ሰብ ብጌጋ ዝርድኦ ሓንቲ ነገር ከም ዘይብሉ ኣብሪህልና። ላኪን ገሊኦም ሰባት ኣለዉ፣ ብጥዕንኦምን ብዓፊኦምን፣ ግዜኦም ከለዎም ኣብ ዓዶም ከለዉ የፍጥሩ። የፍጥሩ። لا حول ولا قوة إلا بالله. ነዚኣቶም እንታይ መልእኽቲ ትሰደሎም? እንታይ ትብሎም? ወላሂ ሓደ ሰብ ኣነ ኢማን ኣለኒ ኣስላማ እየ እንዳበለ፣ أشهد أن لا إله إلا الله وأشهد أن محمدا رسول الله እንዳበለ እንዳረኣየ እንዳሰምዐ ኣብ ማእከል ዓዲ ከሎ ኮነ ኢሉ፣ ከፍጥር ያኒ ዓቢ ገበን እዩ። ዓብ ገበን እዩ። እዚኦም ዑለማ እንታይ ይብልዎ? انتهاك لحرمة الشهر። ነቲ ሸረፍ ናይዚ ወርሒ ስኒ ይቕንጥጦ ኣሎ ማለት ኮ እዩ። ተረዲእካ ኣሎ? እዚ ከም ዝገብር ድማኒ፣ ያኒ፣ ድሕዝን ጉዳይ እዩ። ምልክት ናይ ምንታይ ምስለካ? ናይ ጉድለት ኢማን እዩ። እቲ ኢማን ብጣዕሚ ክጎድል ከሎ ኣብዚ ደረጃ እዚ ይበፅሕ። ዝገርመካ ኣለዉ ሰባት ደይሰግዱ ከለዉ ረመዳን ክኣቱ ከሎ ረመዳን ኢሎም ይጾሙ። ክንደይ ሰባት ኣለዉ መስተ ዝሰትዩ ረመዳን ኣትዩ ኢሎም ሸረፍ ናይ ረመዳን ወላ እውን ክፍኣት ብዙሕ ከለዎም እቲ ክብሪ ናይ ረመዳን ኣቢሎም ኣብ ልቦም ኣሕዲሮም ጾይሞም ውዕሉ። እዚ እንዳሰምዐ እንዳረኣየ ከምዚ ኢሉ ክፍጥር ከሎ ነቲ ሕርመት ሻር ቀንጢጥዎ። ጠብዓን፣ ኣብ المذهب المالكي، المالكية ከቢድ መቕጻዕቲ እዮም ዘውርድሉ። لانتهاك حرمة الشهر። ርኢኻ ኣለኻ? እቲ ከፋራ ናይ ታእሽሙ ርኢኻ ኣለኻ? ናይ ሰበይቱ፣ ምስ ሰበይቱ ዝድቅስ ኣብ መዓልቲ ጾም ልክዕ ከምኡ ከፋራ ገይሮምሉ። عتق رقبة، فإن لم يستطع فصيام شهرين متتابعين። ክልተ ወርሒ ተኸታተለ ክፀውም ኣለዎ። ያ ኣላህ። ሓንቲ መዓልቲ ንሕር ፈንተት ኢሉ ኣቢልዋ ከም ብሓድሽ ክደግም ኣለዎ። ያ ኣላህ፣ ያ ኣላህ። እንድሕር ደይክእል ኮይኑ ክፀውም ድማኒ 60 ምስኪን ከብልዕ። ከምኡ ኢሎም እቶም ኣልማልክያ ከምኡ ኢሎም። ንምንታይ? እቲ ጉዳይ ናይ በሊዑን ናይ ሰትዩን ኣይኮነን ደለ ዘረባ። እቲ ጉዳይ ነቲ ሸረፍ ናይዚ ወርሒ እዚ ቀንጢጥዎ። ነቲ ረብል ዓለሚን ስብሓነሁ ወተዓላ እንዳረኣዮ ከሎ ከምዚ ኢሉ ኮነ ኢሉ ክበልዕ ክሰቲ ወከኣኑ ነዚ ጉዳይ እዚ ወላ ኣይምልከቶን እዩ። ኣብዚ ግዜ እዚ ዝበልዕን ሰቲ ሓደ ካብ ክልተ እዮም። ወይ ደይ እስላማይ ክኸውን ኣለዎ ወይ ድማኒ ዑዝሪ ዘለዎ ክኸውን ኣለዎ። እዚ ኣስላማይ እዩ ወዑዝሪ የብሉን። ከመይ ጌርካ እዚ ቀንጢጥካ እዚ በቲኽካ እዚ ነዚ ከምዚ ኢልካ ኮነ ኢልካ ኣፍጢርካ ትውዕል? እንታይ ክትከውን ኢኻ ጼምካ ተውዓልካ? ኢኻ ኣለኻ? ስለዚ እቲ ሰብ እንታይ እዩ ዝመስሎ ኣሎ? እሞ እዚኣ ሎማዓንቲ ኣፍጢረያ እሞኒ እንዳፈለጥኩ ከሎ ዋላሂ ኣፍጢረያ ሸተት እንድያ ኢላሃኒ። እሞ ሕጅስ እንታይ እያ ፍርዲ ናታ ኣብለካ? ፍርዲ ናታ ኣይኮነን ዘሎ ዘረባ ኣሎ። ቅድም ጉዳይ ተወባ ክትብል ኣለካ። ነዚ ጌርካያ ዘለኻ ከጣዕሰካ ኣለዎ። ድሕሪ ሕጂ ካይትደግሞ፣ ኣብ ተኣሽሙ ቃል ክትኣትው ኣለካ ምስ ረብል ዓለሚን። ድሕሪኡ ክትፀሙ። ገሊኦም ዑለማ ከማ እንታይ ኢሎምኻ? ወላ ዕምሩ ኩሉ ተቐደዮ፣ ወላ ናይቲ ከምዚ ኢሉ ዘበሎ ኣይፈድዮን እዩ ኦኬ። ኢሎምኻ። ስለዚ እቲ ጉዳይ ስኒ ኣነ እኳ ሕጂ ኣነ ወላ ክርዳእኒ ከምኡ ዝገብር ሰብ ከ ኣለ እዩ። للأسف ኣሎ። ይገርመካ እዩ። እወ፣ ኣብ ገለገለ ሃገራት፣ እቲ እስልምና ብጣዕሚ ድኹም ዝኾነ ሃገሮም፣ ብገለ ፀቕጠት ዘለዎም ከምኡ ክኾኑ ክትብል ከለኻ ስኒ፣ እወ፣ ሓቆም እዮም እዚኣቶም ኣበይ ነይሮም ክትብሎም ትኽእል። ላኪን ኣብ ሃገር እስላም፣ ኣዛን ሓሙሽተ ወቕቲ ዝእዘነሉ፣ እቲ ዲን ኣልእስላም ደስፋሕፍሐ ኣብ ሃገሮም፣ ወኩሉ ሰብ ይፈልጥ እዩ። ኮነ ኢልካ እንዳረኣኻ እንዳሰማዕካ ወኣእምሮ ከለካ ከምዚ ኢልካ ከተፍጥር፣ እዚ ዓብዪ ነብስኻ ታስያ ኣለኻ፣ ወምስ ረብል ዓለሚን ኣብ ዓብዪ ሓገግታ ተኣትዋ ኣለኻ ማለት እዩ። نسأل الله السلامة والعافية። ክቡራት ሰማዕትና፣ ብሽመይን ብሽምኩም እዞም መሻይኽና የመስግኖም። الشيخ أحمد سعيد نور حسين ካብ ወፃእ ናይ ስቱድዩ፣ بارك الله فيك أحمد حوي، جزاك الله خير على هذا البيان። ከምኡ እውን ሼክ መሐመድ ዓብደላ ካብ ማእከል፣ ንዓኻትኩም እውን ክቡራት ሰማዕትና የመስግነኩም፣ ጽን ኢልኩም ብምስማዕኩም፣ بارك الله فيكم። إن شاء الله፣ ጽባሕ ደሓን ረቢ የሕድረና፣ ሓድሽ ትሕዝቶ ሒዝና ክንቀርብ ኢና። ኣብሽሩ ኣጆኹም፣ ዲን ኣልእስላም ዲን ይሱር እዩ። ንዓና ክሕጉስ ኢሉ እዩ ረቢ ስብሓነ ወተዓላ ወርሒ ረመዳን ፈሪድልና። ከምኡ እውን ብድሕሪ ረመዳን ሽዱሽተ ወርሒ፣ ሽዱሽተ መዓልትታት ናይ ሸዋል ተጾምና፣ ሓሙስን ሶኒን ተጾምና እውን ኩሉ ንዓና ድሓይሽ እዩ። يريد الله بكم اليسر ولا يريد بكم العسر እንዳበልኩ ዘረባ ይዓጹ። السلام عليكم ورحمة الله وبركاته።